كما يوعلكم كبراتنا زي VOA راديو اب تلفزيون يو اب 22 26 31 متر باند اب فيسبوك اب يوتيوب كم اون اب VOA 24 بقطعه كتكتاتلونا تخليهم كبراتنا سلامتنا بصحكم لومي ربع 10 تقمتي 2014 ويكاع 10 تقمتي 2021 يو زينا نقدمنا دحريو نقولوا يمن زملكت ريبورت بصحنا الله نسمعكمنا كمون كينياويان دق انستيو اب ماخلاي مبراق زوردن قفدم هاتن اجرن متكال زغبر صارن زملكت ريبورت كلنا ايو فولي مدب اب كنت مدب حزب مسزوي كنقرب لكم هنا حزب مسزو سلا زي قرب قرتانا حطت لو من نقرب لكم زرقح كوفيد 19 اب ايرترا زملكت كوينولو مسانا صنحو زينا نقدم كاب تولد ولد جبريل مرحبا كبرى سمعتي كما يمسيكم زينا زسمعكم تولد ولد جبريل መንግስቲ ኢትዮጵያ ኣብ ልዕሊ ርእሰ ከተማ ክልል ትግራይ ዝኾነት መቐለ ንሳልሳይ ግዜ ሎሚ ረቡዕ እውን ብነፈርቲ ምድብዳቡ ይግለጽ ኣሎ። መንግስቲ ኢትዮጵያ ዕላማት መጥቃዕቲ ንመስርሒ ኣጽዋር እቲ ኣሸባሪ ዝበሎ ሕወሓት ዕላማ ዝገበረ ምንባሩ ገሊጹሎም። ዶክተር ደብረጽዮን ገብረሚካኤል ድማ ዓቕሊ ጽበታዊ ክብል ገሊጽዎ ኣሎ። ካብ ትካል ዜና ሮይተርስ ረኸብናዮ ሪፖርት በትረ ስልጣን ከቕርበ እዩ። መንግስቲ ኢትዮጵያ እቲ ደብዳብ ሓይልታት ትግራይ ኣጽዋራት ንዝጽግንሉ ህንጻ ዕላማ ዝገበረ እዩ ይብል። ወሃበ ቃል መንግስቲ ኢትዮጵያ ለገሰትሉ ሕወሓት ፎከስትን ከበርትን ኣጽዋራት ኣብ ስፍራታት ቤተ ኣምልኮ ከም ዝሓብእ ንሰላማውያን ሰባት ድማ ከም ጋሻ ከም ዝጥቀመሎምን ንሮይተርስ ገሊጹሎ። ምንጭታት ሆስፒታል መቐለ ከም ዝጠቕስዎ ድማ በቲ ደብዳብ ንዝተጎድኡ 5 ሰላማውያን ሰባት ይሕክሙ ከም ዘለዉ ሓኻይም እቲ ሆስፒታል ጠቒሶም ኣለዉ። ሮይተርስ ሪቶ ዝሃቡ ክልተ ናይ ዓይኒ መስኻኽርን ምንጭታት ሰብኣዊ ትካላትን ብወገኖም እቲ ደብዳብ ነፈርቲ ንመስፍን ኢንዱስትሪያል ኢንጂነሪንግ ዕላማ ዝገበረ ይመስል ኢሎም እቲ ትካል ንሕወሓት ዝሕግዝ እዩ ይብል መንግስቲ ኢትዮጵያ። ኣብ ዓውዲ ኩናት ተስፋ ዝቆረጹ እዮም ኢሎሞም ዶክተር ደብረጽዮን ገብረሚካኤል ንሰራዊት መንግስቲ ኢትዮጵያ። ኣነ ዝህቦ ትርጉም ይብሉ ዶክተር ደብረጽዮን ኣብ ዓውዲ ኩናት ስለ ዝተሳዕሩ ሕነ እዮም ይፈድዩ ዘለዉ ደብዳብ ምፍጻሞም ብዛዕባ ህዝቢ ትግራይ ግዲ ዘይብሎም ምዃኖም ሓባር እዩ ኢሎም ዶክተር ደብረጽዮን ገብረሚካኤል። ንሶም ካብ ዘይተነጸረ ስፍራ ኮይኖም ብሳተላይት ርኢቶም ኣብ ዝሃቡሉ እዋን ዝርዝር እቲ ዝወረደ ጉድኣት ንግዚኡ ኣይበጽሐንን ከም ዝበሉ እውን ሮይተርስ ገሊጹ። ኣብ ልዕሊ መቐለ ዝተፈጸመ ደብዳብ ነፈርቲ ንመሳኹቲ ሓፈሻዊ ሆስፒታል እታ ከተማ ሓምሽሽዎ ኣሎ። ኣብ ጥቑ ንዝነበሩ ኣባይቲ ከም ዝጐድአ እውን ዶክተር እቲ ሆስፒታል ይጠቕሱ። ናይ ሎሚ ደብዳብ ነፈርቲ ኣብ መቐለ ብናይቲ ከባቢ ሰዓት ልክ 4:24 ቅድሚ ምሳሕ ወይ ከዓ 10:24 እዩ ተፈጺሙ ይብል ሮይተርስ ትካል ዜና። ኣብ ኢትዮጵያ ክልል ኦሮሚያ ኣብ ዞባታት ምብራቕ ወለጋን ሆሮ ጉድሩን ኣብ ልዕሊ ሰላማውያን ዜጋታት ዝፍጸሙ መጥቃዕትታት ናብ ማሕበረሰባዊ ግጭታት ንኸየምርሑ ኮሚሽን ሰብኣዊ መሰላት ኢትዮጵያ ስግኣቱ ገሊጹ። እቲ ግጭት ብሄር ተኮር ባህሪ ቅድሚ መሓዙ ኣብቶም ግጭት ዝደጋገመሎም ከባቢታት መንግስቲ እኹል ናይ ጸጥታ ሓይሊ ከዋፍር እውን እቲ ኮሚሽን ጸዊዑሎም። መበገሲ እቲ ግጭት ኣብ መንጎ መንግስትን ዕጡቓትን ዝካየድ ግጭት ምዃኑ ዝገልጽ ኮሚሽን ሰብኣዊ መሰላት ቀንዲ ትኹረትና ግን ኣብቲ ግጭት ዘየለዉ ሲቪላት ናይቲ ግጭት ሰለባ ክኾኑ ኣይግባእን ዝብል እዩ ክብል ንቪኦኤ ሓቢሩሎም። ወሃብ ቃል ኦሮሚያ ብወገኑ ኣብ መንጎቲ ብፍቕርን ሕውርነትን ዝነብርን ንሓድነት ኢትዮጵያ ዝቆመን ብሄር ብሄረሰብ ንፖለቲካዊ መኽሰብ ዝቆሙ ኣካላት ድማ ይህልው እዮም። ካብ መንጎኦም ድማ ሸን ዝተባህለ ሽብርተኛ ጉጅለን ናይ ኣምሓራ ኮማንዶ ኢሉ ዝሸፈተ ሓይልን ኣብ ንጹሃን ዓሊሞም ዝወስድዎ መጥቃዕቲ እምበር ኣብ ማእከልቲ ሕብረተሰብ ዝረአ ሓደ ነገር እኳ የለን ኢሉሎም ከም ጸብጻብ መለስካቸው ኣመሃ። ኣብ ደቡብ ሱዳን ብተደጋጋሚ ዝወቅዕ ዘሎ ሓያል ዝናብ ብዘስዓቦ ውሕጅ
ንብሙሉእ ኮሚኒቲታት ይጸርርጎ ከም ዘሎ ናይ ሕብራት ሃገራት ጉዳይ ስደተኛታት ኣፍሊጡ ወኪል ዩኤንኤችሲአር ኣብ ደቡብ ሱዳን ዓራፋት ጀማል ብዛዕባ እቲ ኩነታት ክትገልጽ ከላ ኣብቲ ሃገር ውሕጅ ሓድሽ እኳ እንተዘይኮነ ጻዕቕን ተደጋጋምነትን ግን ሓድሽ ኢላ ዛጊት ልዕሊ 700,000 ሰባት በቲ ዘየባሪ ውሕጅ ከም ዝተሓሰዩ እውን ገሊጻ ኣላ ናይ ሎሚ ዘበን ውሕጅ ዝርአ ዘሎ ህዝቢ ሱዳን ብሰለስተ ነገር ኣብ ስግኣት ኣብ ዝርከበሉ እዋኒ ንሱ ድማ ግጭት ኮቪድ ከምኡ ድማ ጥምየት እዩ ትብል እታ በዓልቲ ስልጣን ሕብራት ሃገራት እዚ ድምፂ ኣሜሪካ እዩ ዋሽንግተን ሚኒስትር ወፃኢ ኣሜሪካ አንቶኒ ብሊንከን ናብ ላቲን ኣሜሪካ ገይሽሎ ሎሚ ኣብ ኢኳዶር ብዛዕባ ኣብቲ ዞባ ዘሎ ዴሞክራሲን ኣጋጢምዎ ዘሎ ብድታትን መደረ ከስምዕ እዩ ድሕሪኡ ናብ ኮሎምቢያ ከምርሕ እዩ ምስ መራሕቲ እታ ሃገር ንምዝርራብ ብሊንከን ናብ ኢኳዶር ኣብ ዘምርሓሉ ዘሎ እዋን ፕሬዚደንት ጎለርሞ ላሶ ናይ 60 መዓልታት ህጹጽ ኣዋጅ ኣውጅሎ ኣብ ልዕሊ ገበናት ዕፀ ፋርስ ስጉምቲ ንምውሳድ ሚኒስትር ወፃኢ ኣሜሪካ አንቶኒ ብሊንከን ኣብ ላቲን ኣሜሪካ ብጸንሓሉ እዋን ኣብ ቦጎታ ምስ መዘናታቱ ሚኒስትራት ዞባ ብምርኻብ ብዛዕባ ምኽባር ሰብኣዊ መሰላት ዘይሕጋዊ ምስግጋር ደቂ ሰባትን ማይግሬሽንን እውን ኣልዒሉ ምስ መራሕቲ ከም ዝዛረብ ንምፍላጥ ተኻኢሉ ኣሎ ብመሰረት ብጋለብ ዝተኣከበ መጽናዕቲ ርእቶታት መሪሕነት ኣሜሪካ ኣብ ቅድሚ ዓለም መሬት ዘቢጡ ድሕሪ ምጽናሕ ምምሕያሽ ኣርኢሎ ይብል ኣብ ግዜ ፕሬዚደንት ትራምፕ ቦታ ኣሜሪካ ኣብ ተርታ ዓለም ወሪዱ ጸኒሑ ዝበለ ውጽኢት ርእቶ ጋለብ ኣብዘን ቀዳመ 6 ኣዋርሕ ግዜ ፕሬዚደንት ባይደን ግን ኣሜሪካ ናብ ቦታኣ ትምለስ ዘላ ትመስል እቲ መጽናዕቲ ኣብ 50 ሃገራት ዝተኻየደ እዩ ፕሬዚደንት ባይደን ኣብ ዝሓለፈ ሰሙናት ኣብ ዓዱ ትሑት ተቐባልነት ህዝቢ ዘርኢ ውጽኢት እንተምጽእ እኳ ኣብ ዓለማዊ መድረኽ ግን ጽቡቕ ዜና ረኺቡሎ ይብል እቲ መጽናዕቲ ብመሰረት ጸብጻብ ጋለብ መሪሕነት ዩናይትድ ስቴትስ ካብ 30 ሚእታዊ ናብ 49 ሚእታዊ ተቐባልነት ዓቢሎም እቲ ወስኽ ከዓ ምናልባት ምምሕዳር ባይደን ምስ ዓለም ዘረኣዮ ጽምዶ ክኸውን ከም ዝኽእል ይግመት ትራምፕ ንኣሜሪካ ኣብ መወዳእትኡ ናብ ዝግባኣ ቀዳማይ ስፍራ መሊስናያ ኢና ኢሉ ይጭርሕ ነይሩ ባይደን ድማ ኣሜሪካ ተመሊሳ ዲፕሎማሲ ተመሊሱ እናበለ ይጭርሕ እቲ ቀጥዒ ዘይነበሮ ምውፃእ ካብ ኣፍጋኒስታን ግን ካብ ዙርያ ዓለም እውን ከቢድ ነቐፌታ ኣስዒቡሉ ንባይደን ሕጂ ምስ ዝበሃል ዘሎ ምምሕያሽ እውን ኣሜሪካ ድሕሪ ጀርመንያ ተሰሪዓ ዘላ ስፍራኣ ኣብ ዓለም ብመሰረት እቲ ርእቶታት ጋለብ ፕሬዚደንት ብራዚል ጀይር ቦሎሶናሮ ኣብ ኮቪድ-19 ብዝረኣዮ ኣተሓሕዛ ገበናዊ ክሲ ክምስረተሉ ሓደ ፍሉይ መርማሪ ኮሚቴ ሰነት እታ ሃገር እማመ ከም ዘቐርብ ኣፍሊጡሎም ኣብ ብራዚል ብለበዳ ሕማም ኮሮና ልዕሊ 600,000 ሰባት ከም ዝሞቱ ይግለጽ ነቲ ድራፍት ዘቕረበ ሰነተር ሬናን ካልሃሮስ እቲ ፕሬዚደንት ከም ሃይድሮክሲ ክሎሮኪን ዝበለ ዘይተረጋገጸ ሕክምና ክግበር ይደፍእ ነይሩ ከምኡ ክታበት ከይግዛእ የደናጉ ነይሩ ዝብል ይርከቦም ፕሬዚደንት ቦልሶናሮ ብጸረ ስብዕና ትሜና ሰነድን ምትብባዕ ገበናትን ክኽሰስ ጸብጻብ ሰነተር ካልሆሮስ የመልክት ምሉእ ኮሚቴ ሰነት ብራዚል ነቲ ጸብጻብ ከጽድቆ ትጽቢት ዝግበር እኳ እንተኾነ ነቲ ጸብጻቡ ናብ ላዕለዋይ ዓቃቢ ሕጊ ስለ ዝመርሖ እሞ እቲ ዓቃቢ ሕጊ ድማ ብፕሬዚደንት ቦልሶናሮ ዝተሸመ ስለ ዝኾነ እቲ ክሲ ኣብ ተግባር ክውዕል ዘለዎ ዕድል ትሑት ምዃኑ እዩ እቲ ዜና ዝሕብር ዜና ካብ ተወልደ ወልደ ገብርኤል ሰሚዕኹም ክንቅጽል ደቂ ኣንስትዮ ኬንያ ዝምልከት እዩ ኬንያውያን ደቂ ኣንስትዮ ኣብ ማእኸላይ ምብራቕ ብኣስራሕተን ግፍዒ ይፍጸመን ከም ዝነበረ ጠቒሰን ሓደ ትካል ረድኤት ድማ ነተን ግዳያት ኣገልግሎት እግሪ ምትካልን ናብ ንቡር ህይወት ንምምላስን እሰርሕ ኣለኹ ይበል ናይ ናይሮቢ ወኪልና ብሬንዳ ሙሊንያ ንዝለኣኸቶ ሪፖርት ሳራፍሳየ ኣብ ገማግም ባሕሪ ዋና ከተማ ኬንያ ዝርከብ ሹቕ ፌዝ ሙሪንጋ ካብ ዝኽፈት 6 ወርሒ እዩ ይኹን እምበር ስድራኣ ይዕንግለላ ኣሎ ኣብ 2019 ናብራኣ ክትቀይር ናብ ስደት እንተኸደት እኳ ከምቲ ተጸበየቶ ግን ኣይነበረን ኣብ ኬንያ ስራሕ ክረኽቡን ዘይኽእሉ ዜጋታት ፈላማይ መማረፂኦም ናብ ስዑድ ዓረብ ምስጋር እዩ እንተኾነ ግን ፈለማ ዝተኣትወላ ቃልን ኣብኡ ኸይዳ ዝገጠማን ክልተ ዝተፈላለየ ዓለም እዩ ትብል እቶም ዝቆጸሩ ንፈለማ ዝነገሩኒ ናብ ዓዶም ከኣቱ ክሰማማዕ ከለኹ ኩሉ ዝተዋህበኒ ስራሕ ክሰርሕ ከም ዘለኒ ኣሚነ ብምዃነይ ናይ ምንጽርጻርን ምምራርን መሰል ከም ዘይብለ እዩ
ንዓይ ክገዝኡ ብዙሕ ገንዘብ ከም ዘውፅኡን ሕዚ ኣነ ንብረቶም ማለት ምዃነን እዮም ነጊሮምኒ እያ ዝበለት። ሃርት ኬንያ ዝተባህለ ኣንጻር ዘይሕጋዊ ምጉዓዝ ደቂ ሰባት ዝቃለስ ከም በዓል ፌዝ ዝበላ ግዳያት ዝሕግዝን ትካል ረኺቡ ናብ ኬንያ ክትምለስ ስጋብ ዘእመነላ መዓልቲ ፌዝ ኣብ ስዑድ ዓረብ ዘሕለፈቶም 2 ዓማውቲ ብቆፀርታ ስምዒታውን ኣካላውን ሓደጋታት በፂሕዋ እዩ። እቲ ትካል ኣብ 2010 ካብ ዘጣየሽ ጀሚሩ ካብ ኣስገዳድ መግዛእቲ ምሊጦም ኣብ ፍርሕን ጭንቀትን ንዝነበሩ 700 ሰባት እናሓገዘ ይርከብ። ኣካየዲት መባእታዊ ፕሮግራም እቲ ትካል መርሲ ኣቲኖ ካብቶም ብህይወት ተሪፎም ናብቲ ትካል ዝበፅሑ 80 ደቂ ኣንስትዮ ከም ዝኾናን ንዝተፈላለየ ስምዒታዊ ቅልውላውን ድንጋፀን ዝተቃልዓ ምዃንን ትዛረብ። ብህይወት ተሪፈን ናባና ዝመፃ ብጭንቀት ተኸቢበን እየን። ካብቲ ዝተፈፀመን በደል ዝብገስ እንታይ ክገብራ ከም ዝደልያ ካበይ ከም ዝጅምራ ይፈልጣን ገዛ የብለንን ንደገ ከም ዝኸዳ ሰብ ስለ ዝፈልጥ ክምለሳ ከለዋ ዝሐሸ ነገር ሒዘን ክመፃ እዩ ዝፅበየን ስለዝኾነ ንዘይመምላስ እየን ዝመርፃ እያ ዝበለት። ንሳ ወሲኻ ትካላ ካብ መጥቃዕቲ ተሪፈን ንዝመፃ ዳግም ህይወተን ከም ማዕራርያ ስልጠናታትን ሓገዛትን ብምሃብ ናብ ልሙድ ናብርአን ክምለሳ ምሕጋዝ እዩ ትብል። This process is actually a very participatory process where it's the case worker and the survivor. ከይድቲ ኣገልግሎት ንኽልቲኡ ዘሳተፈ እዩ። ነቲ ዝተፈጸመ ጉዳይ ዘጽንዑን እቶም ግዳያትን ዘላቕ ለውጢ ንኽመጽእ ብሓባር ዝሰርሕሉ መገዲ ዝሓወሰ እዩ። ነቲ ዝወሃብ ኣገልግሎት ዘይክቕበላ ይኽእላ እየን። ምኽንያቱ ኣገልግሎትና ብውልቀ ዝወሃቡን ግዳያት ማእኸል ዝገበረን ብምዃኑ እያ ዝበለት። ተጣባቂ ማሕበር ሰራሕተኛታት ኬንያ ናብ ማእኸላይ ምብራቕ ዝገበር ስደት ሰራሕተኛታት ስእነት ኣልቦ ስራሕ ኬንያ ካብ 10% ስጋብ ዘይወረደ ክቕጽል እዩ ይብል። ከምኡውን ይብሉ ዋና ጸሓፊ ማሕበር ኩዱሄሃ ኣልበርት ነጅሩ ዝኾነ ዓይነት ሞያ ዘይብሎም ኣብ ስደት ወፂኦም ክሰርሑ ንዝደልዩ ሰባት ተወሳኺ ጥንቃቐ ክገብሩ የተሓሳስቡ። ነቲ ሓቃዊ ሓበሬታ ክትረኽቡ ፈትኑ፣ ብዙሕ ሰብ ኣማኽሩ፣ ከምኡውን ጸገም ከስዕቡ ናብ ዝኽእሉ ከባብታት ኣይትኺዱ እዮም ዝበሉ። መራሕቲ ሃርት ኬንያ ንኸም ፌዝ ዝበሉ ግዳያት ምሕጋዞም ከም ዝቕጽሉ ክዛረቡ ከለው ፌዝ ድማ ካብቲ ኣብ ስደት ዝወረዳ መከራ ወፅያ ህይወታቶም መሓይሸሉ ዕድል በመርካባ ሕጉስቲ እየ ትብል። ሳራ ፍሳሐየ የቕንያልና ዝቕጽል ሪፖርት ንየመን እዩ ዘስግረና። ኣብ የመን ሓይልታት ስዑድ ዓረብ ትሕግዞ መንግስትን ኢራን ትድግፎም ደባይ ተዋጋእቲ ሁቲን ንልዕሊ 6 ዓመታት ብሰንኪ ዘካየድዎ ውግእ 10,000 ቆልዑ የመን ከም ዝሞቱን ከም ዝቆሰሉን ተፈሊጡሎ ናይ ጀኔቫ ወኪልና ሊዛ ሽላይን እያት ሪፖርት ልኢኻቶ ገብረ መድህን። ዩኒሴፍ ነዚ ዝሕፍር ምዕራፍ ክብል ፀውዒዎ ኣሎ። እቲ ኩናት ካብ ዝጅምር ብሰንኪ ውግእ በብዕለቱ 4 ቆልዑ ይሞቱ ወይ ይቆስሉ ኣለዉ ይብል። 10,000 ሞትን መቑሰልትን ብዙሕ እዩ ዝበለ እቲ ትካል እቲ ኣሃዝ ካብኡ ዝበዝሕ እዩ ኢሉ ወሃብ ቃል ዩኒሴፍ ጄምስ ኤልደር ኣብዚ ተጠቂሶም ዘለው ብሕቡራት መንግስታት ዝተረጋገዙ ጥራሕ እዮም ኢሎም። ካልኦት ብዙሓት ዘይተመዝገቡ ዝሞቱን ዝቆሰሉን ቆልዑ ኣለዉ እውን ኢሎም። ካልኦት ብዙሓት ቆልዑ ድማ በቲ ኩናት ከይኮነስ ብተዘዋዋሪ ወይ ምክልኻል ብዝከኣል ምኽንያት ከም ኮሌራ ብዝኣመሰሉ ሕማማትን ሕፅረት ኣመጋግባን ጥሜትን እውን ይሞቱ ኣለዉ ኢሎም። A child dies in Yemen of something that's preventable every 10 minutes, and that is certainly a number that unfortunately has not changed in the last couple of years. ኣብ የመን በብ10 ደቃይቕ ምክልኻል ብዝከኣል ነገር ሓደ ቆልዓ ይመውት ኣሎ። እዚ ብዘሕዝን ኩነታት ኣብቶም ዝሓለፉ 2 ዓመታት ኣይተለወጠን። የመን ኣብ ዓለም ንቆልዑ ኣዝያ ሓደገኛ ሃገር እያ። ብዘሕዝን ኣገባብ እናገደደ ይኸይድ ኣሎ እዮም ኢሎም። ኣብ ቀረባ ካብ ናይ የመን ተልእኾ ዝተመለሱ ኤልደር ቆልዑ ንብዙሕ ሓደጋታት ተቃሊዖም ኣለዉ ኢሎም። ካብ 5 ቆልዑ እቶም 4 ወይ ልዕሊ 11 ሚልዮን ቆልዑ ሰብኣዊ ሓገዝ የድልዮም። 400,000 ቆልዑ ድማ ብሕፅረት ኣመጋግባ ይሳቀዩ ኣለዉ። ካልኦት ሚልዮናት ጽሩይ ዝስተ ማይ ኣይረኽቡን ዘለው ኢሎም። ልዕሊ 2 ሚልዮን ቆልዑ ካብ ትምህርቲ ወፃኢ ምዃኖም እውን ወሲሖም ሓቢሮም። እቶም ወሃብ ቃል ቁጠባ የመን ይወድቕ ስለ ዘሎ ሰባት ንምንባር ይቃለሱ ኣለዉ ኢሎም። But people like this are simply out of options. They're selling their jewelry, they're selling their cooking pots. They're doing this to feed their own children. ኣብዚ ኩነታት ህዝቢ መማረፂ የብሉን። መጋየፂ ናውቶም እናሸጡ እዮም። ናይ መብሰሊ ኣቑሑቶም ይሸጡ ኣለዉ። ነዚ ዝገብሩ ዘለዉ ንደቆም ንምቕላብ እዩ። እቲ ቀንዲ ነገር ኣብ የመን ብሰንኪ ዓበይቲ ሰባት ይቕጽልዎ ዘለዉ ኩናት ህፃውንቲ ይጠምዩ ምህላዎም እዩ።
ኣብዚ ዝዓበየ ኪሳራ ዝረኽቡ ዘለዉ ህፃውንቲ እዮም ኢሎም ዩኒሴፍ ኣብ የመን ክሳብ መፋርቕ 2022 ኣቋፅራ ፈረንጂ ስራሕቲ ምድሓን ህይወት ንምቕጻል ልዕሊ 235 ሚልዮን ዶላር ብህፁፅ የድሊ እዩ ኢሉ ተዘይኮይኑ ንሓደጋ ዝተቓልዑ የቕርቦ ዝነበረ ኣገዳሲ ሓገዝ ንምቕናስ ወይ መሊኡ ጠጠው ንምባል ክግደድ እየ ክብል ኣጠንቂቕሎ ዩኒሴፍ ካልኦት ኣድሕን ህይወት ስጉምትታት እውን ክትንከፉ እዮም ኢሉሎ እቲ ገንዘብ እንተደኣ ተጸንቂቑ ካብ ዘስካሕክሕ ኩናት ዘምለጡ ጽሩይ ዝስተማይ ፕሮግራማት ክታበት ኮቪድ-19 ኣሰቃቂ ናይ ስነ ኣእምሮ በሰላን ዘለዎም ሰባት ንምሕጋዝን ካልኦት ኣገዳሲ ረድኤት ኣይረኽቡን ማለት እዩ ኢሉሎ ገብረ መቲኔ ካብዚ ካብ ሲልቨር ስፕሪንግ ሜሪላንድ ካብ ቪኦኤ ሬድዮ ኣብ ቴሌቭዥን ትከታተለለኹም ናብ ዝቕጽል ሪፖርት ክንሰግር ከለና ንኹነታት ለበዳ ቫይረስ ኮሮና ኣብ ኤርትራ ዝምልከት እዩ ብመሰረት ወግዓዊ ሓበሬታ ሚኒስትር ጥዕና ኤርትራ ቁፅሪ መልከፍትን ሞትን ኮቪድ-19 ብተዛማዲ ውሕዳኣ ይኹን እምበር ኤርትራ ሓንቲ ካብተን ኣዝየን ውሕዳት ንዓለማዊ ልግሲ ክታበት ኮቫክስ ዘይተቐበለት ሃገር ምዃና ዝፍለጥ እዩ ነዝን ካልእና መልኪቱ ኣብርሃም ተስፋ ልኡል ንዶክተር ኣማኒኤል ዮሃንስ ክኢላ ፋርማሲስት ኣውቶ ኢሚዩን ከምኡውን ሕማማት ሳምባ ወይ ከዓ ኣውቶ ኢሚዩን ኤን ፐልሞነሪ ዲዚዝ ኣዘራሪብሎ ናኡ ከሕልፈኩም ኩነታት ኮቪድ ኤርትራ ከመይ ደረጃ ኣሎ ብመንፅር ኣፍሪቃን ዞባናን ከመይ ኣሎ ትብል يغني أبراهام خبير كاسل زعدم كاني بمجمريا أتي أنا ذهبوا ملتات نايول أي حساب مبر نايت صرح لتكال حساب المرجعين أي وكلني الذي ساخطر ليلة المجمريا الذين تحت هاهم اللص أتي خناتات كوفيد أب إيرترا بمنطقة أفريقيا خني اللون زبحته think بتي زوها بالنقطري ويكعب بمسار زبلس أحازات النحر إنايو كنتات ملكفتن موتن بسنكي كورونا فيروس أب ملا أفريقيا أزي تحتيو نسناي معرب حجرات ورد الكهرة خلو أب إفريقيا كابتن زتحت حجرات إياه بحفشو مزحتن حجرات أفريقيا في ذهب أوتوتات أزي تحتيو من البات بزح مجلسات كله خل جن بحفش أخون زارو خلنا بس زلنا أوتوت راح نزارو سلنا خل أفريقيا كابل العالم تزدحت ملكت زلوا إرتراها بتزامادي كابتن نهاجرت أفريقيا كابتن زدحتها وصل ريبورت جرا زل أمانتي مسألة جباب بلغ حتى كاز ذلي بمنسبة أن إرترا زهاب كسالي حبرتها طلب ملكفتن موتن أملكتو كسب تمالي على تأسست شعات تقمتي تقطري ملكفتي شدششحين شعات نمتن 7 كبتس كله شدششحين 8 كتن كابزي محيوم تفاني مزول 45 كاب موت تفليم يزبل 50 حدن كا جينا بهوسبيتال له قال السب حجي اذا قصر زي كابتي اب بايتا زلو استفليو ازي استحاتي يزول قمتالمو كم يبرعها أتين بحافش ونستي زهاب كاي قمت سامعي تي اب بايتا زلو حقنتن تزوهاب قدرن تقداي تملسون كملسن كخلو خو بتزوهاب النازل احازات مسرتي لي قدره تحت مخانو قال يسالك جنتا يزو بزح فاكتور سالو نزي زوهابنا زلو أحزات حبتي أبايت هذا اللحكي رح زبالة مخانس كتقمتو زخلك أنا أبنت أما بزحت أن هاجرات أفريقيا يتذهبوا قدري وحدي جن حجن تاين رأي لنا حدش مثلا عتاتي الرأي له تي ملكفتسي بتزوهاب زلو قدري كسع حندو تحتدي ولاس كابو زل عليه ويكاحاو تحت زبل حدا ناي سيرو بريفالنس مثلا عتبان تاي مالتي نسبت مرمرمو تي ناي كورونا مستلخف كاز تطريو مكلخال انتيبادي ألك هدي بالكان دري مالتي حجنا ثلاث هاجرات أبنت كبكاين قدمنا أبسترا من ناسي أب كينيا مثلث تشح ناي لجست دم أبز جورو مصنعتي حدا كاب 10 سنوات بزناي كوفيد تلخيفهم نيرو إذن الحريق خايو كابت population ناي كينيا الحريق خايو حدا 6 مليون سب أب كينيا تلاخيف اللو إذا كينيا جن كندي ريبورت يرى صحيح قلت 250 كل تنشح أريو زتحاتة كابتي كخون الكاتي صبية بتناي سنة في الأسماء صناعي تغير زلو قاليت أبنتك بكا إناي مالاوي حموش تمئتي
ዝኾኑ ምልክት ዘርአዩ ናይ ሕክምና ሰራሕተኛታት ዝገበርዎ መጽናዕቲ ነይሩ ካብዞም ሰባት እዚኦም almost 12 ክሳብ 13% ሚእት ሰብ ተወሲድካሲ 12 ክሳብ 13 ሰብ ካብኦም ብኮቪድ ተለኺፎም ነይሩ እዚ ካብቲ ሃገር ሪፖርት ዝገበረቶ ቁጥሪ ብሸሞንተ እጥፍ ይዓቢ ወዲኻኒ ሳልሰይ ተኣብነት ናይ ሞዛምቢክ ከዓ 10,000 ዝኾኑ ሰባት ዝሰን ስምላር መጽናዕቲ ገይሮም ኣብዚ ዝገበርዎ መጽናዕቲ ኣበብ ከባቢኡ ዝተፈላለዩ ውፅኢት ረኺቦም እቲ ዝተሓተ ውፅኢት ዝረኸብዎ 3 ካብ 100 ሰብ ተለኺፉ ነይሩ ዝለዓለ ዝረኸብዎ 10 ካብ 100 ሰብ ተለኺፉ ነይሩ እዚ ቁጥሪ እዚ እታ ሃገር ሪፖርት ገብሮ ግን 0.5% ናይቲ ፖፑሌሽን ናታ ጥራሕ ከም ተለኸፈ እታ ሃገር ሪፖርት ትገብር እዚ ቁጥሪ ብሓቂ ዝረኸብዎ ግን ካብ 6 ክሳብ 10 ዕፅፊ ናይ መልከፍቲ ከም ዘሎ እዩ ዘርእየና ሕጂ እንድሕር ኩሉ እዚ ርኢኻዮ ናይ ኤርትራውን ብዛ ኮንቴክስት ይርአያ እቲ ዝወሃበና ዘሎ ቁጥሪ በቲ ሪፖርት ዝገብሮ ዘላ እታ መንግስቲ እቲ ሚኒስትር ጥዕና እምበር ናይ ብሓቂ ተፃርዩ ተረጋጊፁ ዝወሃብ ቁጥሪ ይኮነን ስለዚ ንሕና ከዓ ኤርትራውያን ስለዝኾና ንፈልጦም ኣዕሩኽትና ንፈልጦም ቤተሰብና ዝተለኸፉ ወይ ዝሓመሙ ወይ ዝሞቱ እውን ንፈልጥ ኢና ሕጂ ኣነ ብነብሰይ እንድሕር ሓጅካንስ ካብዞም 45 ሰባት ክንደይ ሰብ ትፈልጥ ካን 3 ሰብ ትፈልጥ ብኮሮና ዝሞቱ ኣብ ኤርትራ እዞም ኣነ 3 ዝፈልጦም ኣብ 45 ኣለዉ ድዮም የለውን ዝጓንኦም ግን እንድሕር ኣነ 3 ፈሊጠሲ ዳርጋ 10 ካብ 100 ናቶም ኣነ ፈልጦም ማለት እዩ ቁሩብ ቁጥሪ ሕጂ it doesn't add up ብመንፅር ናይ ዘንዝሓብ ቁጥሪ ተሪኢኻ ኣነ ዘለኒ እምነት ምናልባት ኣብ ኤርትራ ዝወሃበና ዘሎ ቁጥሪ እውን ከምቲ ናይ ካልኦት ሃገራት ዝረኣናዮ ዕርዩ ዝተሓተ ካብቲ ኣባይታ ዘሎ እዩ ኢለ ዝግምት ሕጂ ንዚ ከዓ ቁሩብ ዝተፈላለዩ ምክንያት ትበሉ ትኽእል ኢኻ ንምንታይ ከምኡ ይኸውን ኣሎ ሓደ መብዛሕትአን ሃገራት ኣፍሪካ ኤርትራ ወሲኽካ እቲ ናይ ቴስቲንግ ፋሲሊቲ የብለን ናይ ምርመር ዓቕመን ንኩሉ ሰብ ክምርመራ ዘለዎን ከዓ ዝበዝሐ ኣካል ሕብረተሰብን ንክምርመራ ዘለዎ ዓቕሚ ውሑድ እዩ ስለዚ እንድሕር ዘይመርሚርካ ከዓ ዝሓመመ ኣይትረኽቦን ኢኻ ካልኣይ ናይቲ ሲስተም ናትካ ሪፖርት ምግባር ንኣብነት ንበል ኣብ ርሑቕ ገጠራት ጋሽዋርካ ዘሎ ኣጋር ሓኪም ወይ ከዓ ንእሽቶ ሕክምና ኮቪድ እንድሕር ዲያግኖስ ገይሩ ናብ ሚኒስትር ጥዕና ናይ ሪፖርቲንግ ሲስተም ናቶም ክሳዕ ክንደይ ሮባስት እዩ ገሊኦም ኣብቲ ርሑቕ ገጠራት ዘለዎ ሓይሞም ዝሞቱ እውን ኣብቲ ሪፖርት ዘይክጠቓለሉ ክእሉ እዮም ካለ ከዓ ሚስ ዳያግኖሲስ ከዓ ኣሎ ንኣብነት ኣብ ዝሓለፈ ውሕዳት ወርሓታት ኣብ ኤርትራ ዌልካም ዝበሃል ስትሬንጅ ሕማም መፅኡ ነይሩ ካብቲ ብኮቪድ ዝሓምም ንፈልጦስ ብዌልካም ዝሓምም ይበዝሕ ዓይነት ኮይኑ ሕጂ ብዙሕ ሰብ ታይጠርጠረ ነይሩ ነቲ ኮቪድ እዮም ዌልካም ዝብልዎ ዘለዉ ዝብል ቁሩብ ታሽፍታት እውን ነይሩ ሕጂ ምስ ከምዚ ክትረኣዮ ከለካ እቲ ቁፅሪ ካብቲ ዝንገረና ዘለዎ ዕርዩ ዝለዓለ ክኸውን ከም ዝኽእል ትግምት ኢኻ ቁሩብ ምልስ ከብለካ ኤርትራ ቀዲማ ብጃክማ ኣውፋሪ ዓሊባባ ዝመፅእ ዝነበረ ናይ ሓገዝ ኮቪድ ከም ዘይተቐበለት ዝግለጽ ሕጂ እውን ብኮቫክስ ዝነበረ ናይ ክታበት ኣይተቐበለትን ዝብል ዘረባ ኣሎ እሞ እዚ ከመይ ሓቅነቱ ኣባይታ ኣኪን ክሳዕ ንፈልጦ እቲ ናይ ኮቫክስ ብርግፅ ብንፈልጦ ማለት እዩ ናይ ኮቫክስ ፕሮግራም ኤርትራ ኣይተሳተፈትን ኣላ ክሳብ ሕጂ ክሳብ ዝሓለ መዓልቲ ንዘራበልና ዘለና መዓልቲ ማለት እዩ እቲ ናይ ማስክ ዶኔሽን ምሕሳም እውን ዋይድሊ ሪፖርትድ ኮይኑ ከም ዝሓሰመቶ እውን ንፈልጥ ኢና ንምንታይ እዮም ዝሕሰምዎ ሜቢ ተስፋ ገብር ክነግሩና ንምንታይ እዮም ዝሕሰምዎ ዝብል ግን እቲ ኢምፓክት ናቱ ግን ዓብይ ስለምንታይ መስለካ እዚ ለበዳ ናይ ኮሮና ቫይረስ ካብቲ መከላኸሊ ኢልካ ትዛረበሉ ኩሉ ሰብ እውን ኣድቮኬት ዝገብረሉ ምፍልታት ወይ ከዓ እቲ ሎክዳውን ዝግበር ዝነበረ ኩሉ ሰብ ገዙ ዓፂዩ ከይራኸብ ምግባር ማስክ ምግባር ቫክሲን ከዓ ሕጂ እቲ ሎክዳውን ሰስቴነብል ኣይኮነን ንክንደይ ኣዋርሒኻ ህዝብኻ ክትዓፅኦ ነቲ ኢኮኖሚካ እውን ክትሃስዮ ኢኻ ነቲ ሰብ እውን ሜንታሊ ዲፕረስ ክትገብሮ ኢኻ እሱ ኣይዋፅን እዩ ዘዋፅእ እንታይ እዩ ማስክ እንድሕር ንኩሉ ክትዝርግሓሉ ክኢልካ ሰብ ማስክ ወዲዩ ናብርኡ ዕለታዊ ናብራው ክገብር ኣለዎ ብተዘማድኻ እንድሕር ቫክሲን ተረኺብካ እታ ዝበለፀት ናይ መከላኸሊ ኣብዚ ሕጂ ዘላትና እታ ቫክሲን እያ እሱ ምሃብ እዩ ሕጂ ናይ ኮቫክስ ቫክሲን ንምንታይ ተሓሲቦሞ ቁሩብ ኣፍ ደገ ሂቦምና ነይሮም ሓደ ግዜ ኤክስኪዝ ዲኻ ክትብሎ ዋላ መግለፂ ነዚ ናይ ራሽያ ቫክሲን ንምምፃስ ንዘራረብ ኣለና ዝብል ሓደ ርእቶ መፂኡ ነይሩ ካብ መንግስቲ ኦፊሻልስ
ካልእ ሚኒስትር ጥዕና ናይ ኤርትራ ዝተዋሃበ መግለፂ ነይሩ ናይ ባዕልና መጽናዕቲ ንገብር ኣለና ሞ እቲ ዝበለጸ ቫክሲን ኢና ክንእቱ ዝብል ግን እዚ እንታይ መስለካ ከምዚ መታለሊ ወይ ከዓ ግዜ መብልዒ ተዘይኮይዱ ኣብዚ ሕጂ እዋን ኤርትራ ቫክሲን ኣጽኒዓት እቲ ዝድለ ወይ ከዓ ትፈትዎ ቫክሲን ንምእታው ክንዲ ግዜ ኣይመወሰደን ቫክሲን ኣብ ሙሉእ ዓለም ተዘርጊሑ ሚልዮናት ሰባት ወሲዶም ኣለዉ እንታይ ጥቕሙ እንታይ ጉድኣቱ እዚ ክሳብ ሕጂ ዘይንፈልጦ ዳርጋ የለን ስለዚ እቲ ድልየት እንድሕር ኣለዎም ኮይኑ ክሳብ ሕጂ መእተው ነይሮም ሕጂ ናይ እንታይ ዝመስለካ ጀስቸር ኦፍ ጉድ ዊል ዩምበር እቲ ድልየት ተዘየለ ተሳትፎም ናይ ተሳትፎም ብዙሕ ለውጢ የብሉ ብዘለካ ሓበሬታ ንዕሪ ኣብ ኤርትራ ክታበት ተዘለ እቲ ኤርትራዊ ዓቕሚ ዘለሉ ዘይብሉ ኣበይ ከይዱ ክተባሎ ወይ ከዓ እንታይ ኣጋባብ ትጥቀመሉ ለካ ትሓስብ ኣትንቲ መብዛሕትኡ ህዝቢ ኤርትራ ብዙሕ ሚንስ የብሉን እዚ ኮሮና ቫክሲን ክረክብ ውሑዳት ዕድል ዘለዎም ወይ ከዓ ጸጋ ዘለዎም ወይ ከዓ ኮኔክሽን ዘለዎም ከዓ ናው ካልእ ሃገራት ከይዶም ዝተኸተቡ ሰባት ይፈልጥ ሕጂ እንታይ መስለካ እቲ ዕድላት ተፈጥሮ ዘለኻ እንድሕር ኣብቲ ዓዲ ዘየለ ኮይኑ ሰብ እቲ ኣማራፂ ዘለዎ ናብ ካልእ ዓዲ ከይዱ እቲ ኮሮና ቫይረስ ናይ ኮቪድ ቫክሲን ንኽወስድ ይግደድ ኣሎ ሕጂ ራእዩ እቲ ኢኮኖሚክ ኢምፓክት ንባዕሉ ንኣብነት ራእዩ እንድሕር ኣነ ሓደ ሰብ ካብ ኤርትራ ንኬንያ ፍላይ ገይሩ ናይ ፍላይቱ ኤክስፐንስ ዲኻ ትብል ናይ መንበሪኡ ኤክስፐንስ ዲኻ ትብል ናይቲ ዝገብሮ ትራቨል ዲኻ ትብል ማዕት ወፃኢ ንሰብሲ ዘየድሊ በርደን ትፈጥሮ ኣለኻ ኣክንዲትን ዘለዎ ዓቕሚ ኣብ ናብርኡ ዘጥፍአን ነታስኻ ዝኸላእኻዮ ቫክሲን ኣብ ሳልሳይ ሃገር ከይዱ ክረኽባስ ይኸይድ ኣሎ ሕጂ ክሳዕ ክንደይ ሰብ ከምኡ ገብር ኣሎ ውሕድ እዩ ክኸውን ዝኽእል ስለምንታይ ብዓቕሚ እቲ ናይ ምውፃእ ዓቕሚ ዕድል እውን ብዙሕ ሰብ ስለዘይብሉ ምስኣል ግባብ ኢለ ሓተካ ዝደሊ እንድሕሪ ኤርትራ ኣካል ናይ ክታበት ዘይኮይና እሞ ከዓ ኣብ ዝተናውሐ እዋን ነቲ ለበዳ ንምቁፅፃር ኣብ ዝግበር ወፍሪ ነቲ ዞባ ነቲ ከባቢ ከመይ ክፅልዎ ክእል ሕጂ ናብታ ናይ ኮቫክስ ክመልሰካ መቑር ምናልባት እቲ ሓንቲ ኣብ ኣኸብርሃ ዝብልታ ዘለካ እቲ ኮቫክስ ሕጂ መጀመርያ ክጅመር ከሎ ብዙሕ ኣድቮኬሲ እውን ጌርና ነርና ኤርትራሲ ኣብ ኮቫክስ ክሳተፍ ኣለዋ ዝብል ሕጂ እቲ ናይ ኮቫክስ ንባዕሉ ኣብተን ጎረባብቲ ሃገራት ተርእናዮ ዕሪ ውሑድ ኢምፓክት እዩ ገይሩ እንታይ ከም ዝበካ ኣለኹ ኢትዮጵያ ሕጂ ትሕቲ 1% ናይ ህዝባ ጥራያ ኸቲባ ዘላ ሱዳን 1.36% እዮም ኸቲቦም ዘለዉ ሕጂ እቲ ኮቫክስ ከም ዝዓስልካ ጉድ ዊል እዩ እምበር እቲ ቀንዲ ክኸውን ዘለዎ እቲ መንግስቲ ድልየት ሓልይዎ ንህዝቡ ክከላኸል ናይ ባዕሉ ዝኾነ ኢንቨስትመንት ክገብር እዩ ዘሎ ኦኬ እዚ እንድሕር ዘይጌርካ ግን እንታይ ኢና ንብል ነርና ተቐዳማይ ናይ ለበዳ ግዜ እዚ ዓለም ለኻዊ ፀገሚ ዓለም ለኻዊ ስፍታሕ እውን እዩ ክህልዎ ዘሎ ሕጂ ኤርትራ በይና እንድሕር ወይ ከዓ ካልኦት ሃገራት ከም ኤርትራ ዝመስላ በይነን እንድሕር ህዝበን ዘይኸተብኦ እዚ ቫይረስ እዚ ከምኡ ዓይነት ናእሽ ፖኬት እዩ ዝደሊ ኣብቲ ዘይተኸተበ ሰብ እሞ ከዓ ቨልነራብል ዝኾነ ሰብ ናተራብሐ ሓድሽ ቫሪያንት ናተፈጠረ ናብቲ ካልእ እውን ክዝርጋሕ ስለ ዝኽእል ኩሉ ሰብ እንድሕር ብማዕረ ናይ ምቁፃር ስጉምቲ ዘይወሲዱ ንዚ ናይ ዓለም ለኻዊ ለበዳ ናይ ኮሮና ቫይረስ ንክተጥፍኦ ዕሪ ከቢድ እዩ ክኸውን ንስኻ ከዓ ከም ኤርትራዊ መጠን ዓድኻ ሓንቲ ካብተን ኮንትሪቢዩቲንግ ፋክተር ኣበርከቲ ናይ ዝለበዳ ፐርፔቹዌት ዝገብራ ክትኮና ይደልን ኢኻ ስለምንታይ ከም ሰብሲ ሃገርካ ብፅቡቅ ክትለዓል ኢኻ ትደልያ ብዓለም ለኻዊ መድረኽ ብፅቡቅ ክትምጎዝ ኢኻ ትደልያ ተስፋ ገብር እንሻለካ ኤርትራ 89% ህዝባ ኸቲባ ጉቡኣ ጌራ ዝብል ዜና ክሰምዕ ስለምንታይ ከም ሃገራዊ መጠን ታሽሙ ሓደ ህዝብኻ ተኸላኺሎም ጥዕንኡ ኣውሒሶምን ኣለዉ ካልእ ከዓ እቲ ኢሜጅ ናይ ዓድኻ እውን ትሕልዎ ኣለኻ ማለት እዩ እንድሕር ኤርትራን ካልኦትን ከምኣ ዝመስላን ከምኡ ዘይገይረን ግን ካብተን ሓደ ናይቲ ኮሮና ቫይረስ ንኸይንቋፀሮ ኣበርክቶ ዝገብራ ሃገራት ኮይና ብነገቲቭ ስለትለዓል ነቲ ምስሊ ናይቲ ሃገር ሕማቕ እዩ ነቲ ሃገር ዘሎ ህዝቢ ጥዕና እውን ዕሪ ይጎዳ እዩ የመስግነካ ዶክተር ኣማኑኤል ዮሃንስ ካብ ቦስተን ተቐኒየለይ ኣነ እውን ንኣብርሃምን ዶክተር ኣማኑኤልን ኣዝየ ኣመስግን ክብረት ይሃበልና እሞ ክቡራትና ንሎሚ ረቡዕ ዘዳለናልኩም መደባት እዞም ዝተኸታተልኩሞም እዮም ነይሮም ስለ ዝተኸታተልኩምና ክብረት ይሃበልና ፅባሕ ሐሙስ ይረኸበና ደህና ደሩ